سلام زي خبركم تخاتلتي بين تي في نلو مسول 30 مغابيت زتدالو علتاو زيناتات يزلكم مصلخو كموترو كحساب فصامي مدباتنا نختكتاتلنا እንዳቀደምኩ በቀዳምነት አርዕስተ ዜና ኃይልታት ጸጥታ ኢትዮጵያ በአዲስ አበባ ገዛ በመፍታሽ ኃያሉ ኤርትራውያን አሲሮም ኤርትራ ነቲ በሳዑዲ አረብ ዝተበገሰ ሐምላይ ተበግሶ ከምዝ ተጸምበረቶ ገሊጻ አልሸባብ ሰዓብቱ አብ ጅቡቲ መጥቃዕቲ ከካይዱ ጸዊዑ ናብ ኤውሮፓ ክሰግሩ ዝፈተኑ ስደተኛታት ኣብ ገማግም ሊቢያ ተታሒዞም ኣብ ሱዳን ፖለቲካን ሃይማኖትን ክፈላለስ ምዕከም ዝተኸተመን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኃይልታት ጸጥታ ኢትዮጵያ በአዲስ አበባ ገዛ በመፍታሽ ኃያሉ ኤርትራውያን አሲሮም እቲ ኣብዘን ዝሓለፋ ክልተ መዓልታት ዝተኻየደ ኤርትራውያን ናይ ምእሳር ዘመተም በዝያዳ ኣብ የካ በዱ ለጋጣፉ 22 24 አረባ ሳንጀሞ አንድን ኣብ ዝተባለ ከባቢታት አዲስ አበባ ዘተኮረዩ ለማት ዝተኻየደ ግፋን ምእሳርን ኤርትራውያን ንጽር እኳ እንተዘይኮነ ኣብ ኢትዮጵያን ዘለው ተቃውምቲ ነምህዳንን ዝዓለመ ክኸውን ከም ዝኽእል ግምታት ኣሎም መንግስት ኢትዮጵያ ኣብታ ሃገር ንዝጸንሖ ኤርትራውያን ስደተኛታት በመጥያስ ይኹን ምጥርናፍ ስድራቤታት ናብ ሳልሰይቲ ሃገር ከይውጹ ቪዛ ከልኪሉ ከም ዘሎን ዝፍለጥ እዩ እቲ ኣብ ሳልስ ዝተኻየደ ግፋን ማእሰርትን ካብ ማዕስከራት ትግራይ ተበቲኖም ንዝመጹ ኤርትራውያን ንምህዳን ዝዓለመ ዝገልጹ ወገናቱን ከም ዘለው እቶም ምንጭታት ጠቂሶም ኤርትራ ነቲ በሳዑዲ አረብ ዝተበገሰ ሐምላይ ተበግሶ ከም ዝተጸምበረቶ ገሊጻ ኤርትራ ነቲ ሳዑዲ አረብ ዘበገሰቶ ግሪን ኢኒሺየቲቭ በዝብል ስም ዝፍለጥ ሐምላይ ተበግሶም ንኽጽምበሮ ዝቀረበላ ዕድመ ከም ዝተቀበለቶን ከም እትሳተፎን ሚኒስተር ዜና አቶ የማነ ገብረ መስቀል በትዊተር ሓቢሩ ሚኒስተር የማነ ገብረ መስቀል ፕሬዝዳንት ኢሳያስ አፈወርቂ ምስሉ ሳዑዲ አረብ መሐመድ ቢን ሳልማን ተማለነት ፕሮጀክት አመልኪቶም በቴሌፎን ድሕሪ ዝገበሮ ዘተም ኤርትራ ኣብቲ መደብ ክትሳተፍ ድልውነታ ምግላጽ አገሊጹም እቲ መደብ ካብ ዝሓቅፎ መደባት ምግዳል ልቀት ካርቦንን ኣብ ናይ ምግራፍ መደባትን ዘጠቃለለ ኮይኑ ልዑል ሳዑዲ አረብ መሐመድ ቢን ሳልማን ንመርሓቲ ቀጠር ኩዌት ባህሬን ኢራቅን ሱዳንን ኣብቲ ዞባዊ ምትካል አግራብ ክትሳተፍ ዕድመ ከም ዝቀረበሎም ነዜና ኤስፒ በምጥቃስ ሮይተርስ አቃሊሁም መደበር ዜና ኤስፒኤ እዚን ማከላይ ምብራቅ ዝሐቁፍ ፕሮጀክት ግሪን ኢኒሺየቲቭ ነተን ኣብቲ ዞባ ዘለዋ ኩለን ሃገራት ንኽሐቁፍ ዕላማ ዝገበረ ኮይኑ 50 ቢልዮን ፈልስታት ንምትካል እዩ ዓሊሙ ዘሎም እዚ ኸኣ ካብ ዓለም ዝበዝሓ ምትካል ፈልሲ ክኸውን እዩ ልዑል ሳዑዲ አረብ መሐመድ ቢን ሳልማን ሃገሩ ንበይና 10 ቢልዮን ፈልሲ ንምትካል ተበጊሳ ከም ዘላ ብምሕባር እተን ዝተረፈ ሃገራት ነቲ ዝተረፈ 40 ሚልዮን ፈልስታት ተኺለን ብከላአየር ኣብ ምጉዳል ንመሬት ካብ ፍግረ መሬት ኣብ ምክልኻልን ልቀት ካርቦን ኣብ ምጉዳልን እጃመን ከበርክታ ጸዊዕሎም ኤስፒኤ ጎን ምትካል አግራብ ተተካይ ጻዓት ምትእትታውን መስፋሕውን አካል እዚ ተሓንጺ ዘሎም ሐምላይ ተበግሶ ምዃኑ ገሊጹም እዚ መደብ አካል ናይ ልዑል ሳዑዲ አረብ መሐመድ ቢን ሳልማን መደባት 2030 ኢሉ ዝሓንጸጾ ኮይኑ ሳዑዲ አረብ ኣብ ነዳዲ ጥራይ ዝተመርኮሰ ኣታዊታት ንምቕያርን ናብራ ሰባትን ምምሕያሽን ኢላ ዝተለመቶ ከም ዝኾነ እዩ ዘእመን ታብ ሰደድ ነዳዲ ሓንቲ ካፕተን ኣብ ቅድሚት ዝስርዓ ሃገራት ዝኾነ ሳዑዲያ ካብቲ ማለ ቀዳም ጀሚራ ነቲ ጎስጓስ ምትካል አግራብ ጀሚራቶላ እንተኾነ ኣብታ ዝበዝሐ ክፋል መሬታ ምድረ በዳ ዝኾነን ዋሕዲ ትሕተ ባይታዊ ማይ ዘለዋን ሳዑዲ አረብ እዚ መደብ ከመይ ክትግበር ዝርዝራዊ ሓበሬታ ኣይተዋህበን ዘሎ አልሸባብ ሰዓብቱ ኣብ ጅቡቲ መጥቃዕቲ ከካይዱ ጸዊዑ እቲ በአሕመድ ዑመር አቡ አበይዳ ዝፍለጥ መራሒ በ27 መጋቢት በቪዲዮ ኣብ ዘመሓላለፎ መልእኽቲ ኣብ ጅቡቲ ኣብ ዝርከብ መደበራት ፈረንሳን አሜሪካን ቀንዲ ዕላማ ክኸውን ከም ዘለዎ ኣነጺሩ ፕሬዝዳንት እስማኤል ዑመር ገለነ ጅቡቲ ኣብ ምብራቕ አፍሪካ ንዝርከቡ ኣስላም ግዳያት መጥቃዕቲ ንዝገብራ ዘለዋ አሜሪካን ፈረንሳን ኣብ መሬቱ ምዕስካሩ ኾኒኑ ይኹን በረቲ መራሒ ሽብራው ጉጅለ እቲ እስላማውያን ሃገራት ሕብራት ኢማራት ዓረብን ሳዑዲ ዓረብን ካብ ገማገም ቀይ ባህሪ እናተበገሰት ኣብ ልዕሊ ኣመንቲ ምስልምና ዝኾኑ የመናውያን ዘብጽሖ ዘሎ ሞትን መቕዘፍትን ጎሲዩ ናብ ፈረንሳን አሜሪካን ጥራይ ምድሃቡ መልእኽቱ ፖለቲካዊ ረብሓ ዳ እምበር ተሓላቒ ሰዓብቲ እስልምና ከም ዘይኮነ ተንተንተናቒፎም
ኣብ ጅቡቲ ኣሜሪካ ፈረንሳን ቻይናን ቀዋሚ ወታደራዊ ማዕስከር ክህልውን ከሎም ሕብራት ኢማራት ዓረብ ድማ ኣብ ኤርትራን ሶማሊላንድን መደብራት ከም ዘለዋ ይጥቀስ ቱርክ ድማ ኣብ ሶማል ማእከል ወታደራዊ ስልጠና ትወነን ናብ ኤውሮጳ ክሰግሩ ዝፈተኑ ስደተኛታት ኣብ ገማግም ሊብያ ተታሒዞም ሰመዝ ሊብያ ኣስታት 1000 ስደተኛታት ናብ ኤውሮጳ ክሰግሩ ዝፈተኑ ብምሓዝ ከም ዝመለሶም ዓለም ለኻዊ ፍልሰት ሕብራት ሃገራት ኣረጋጊጹም እቶም ኣብ ዘን ዝሓለፈ ክልተ መዓልታት ብሓለዋ ባሕሪ ሊብያ ዝተታሓዙ ስደተኛታት ቆልዑን ደቂ ኣንስትዮን ዝርከብዎም ኮይኖም ኣብ ሕማቅ ኩነታት ተዳጊኖም ምህላዎም ተፈሊጡ بمسارة تكال عالم لخاوي فلسة IOM أستات 500 سدتنياتات سنبت مشت كمزة تتحزون كالوت 273 دمام أبتا معالتين ليبيا كمزة تملسون قليزم كالوت أستات 310 دمام كدا معالتي بسمزي ليبيا تتحيزم أتتكال نتوم سدتنياتات هزوز حكم نورديت يقبروا لهم هلاو أفليتم IOM أزز جبر زلخ قارتن كالوحس منجدي خناديلومن أتحساسيوم IOM عم مجلسيوم أوشت زعمت بوحدو حاموش شهساناتن ده كانستيون زركبوم سدتنياتات كبحرنا بليبيا كمزة تملسو بمجلات أوشت ليبيا زجبر لهم زلو أتحزا كمعلتنا معلتي إن خفيمت مهلا وحبيرم بعشاء زوج صاروا سدتنياتات نماكلي بحر أقواريصهم ناو أوروبا نخبصوا ليبيا كأندي زبق جسولا حجريام بليبيا بيلوم نه أوروبا كم من جزء جوازو سدتنياتات زيجاتات إيرتران إثيوبيا كمون كالوت هاجرات أفريقيا ببزحي يركبوهم ليبيا بكلتشان عصرت حدم بكيلان حيلتات أتلانتيك زترجف هزبوت قامو نسرعت محمد القذافي كاب سلطان دحر مقلاو كسب حجي دول منجستي كت مسرت كالة تنزلام زتفلالي كورنعات نايت هاجر دمه بستفلالي عطقات جوجلتات كحقون صنيو يركب ابزوان بسنكي اب ليبيا زكير زلو حدد بزحات سدتنياتات عدد موتن ገሰሰበው መስራትን ኮይኖም ከም ዘለው ትካል ስደተኛታት ይሕብር ኣብ ሱዳን ፖለቲካን ሃይማኖትን ከፈላለ ስምዕ ተኸቲሙ ኣብ ሱዳን ፖለቲካን ሃይማኖትን ከፈላለ ኣብ ዝብል ነጥቢ ኣብ ወንበር ሉላው ባይቶ ሱዳን ጀነራል አብዱል ፈታህ አልቡርሃን ኣብ ወንበር ህዝባዊ ምንቅስቃስን ሓርነት ሰሜን ሱዳን አብዱል አዚዝ አልሁሰን ስምዕ ኸቲሞም نتسمع كلتيوم وجنات ب28 مقابيت أب جواه بمرخب بمنغنينة بريزيدنت دوب سودان سالفاكير ميارديتيوم كتيموموم أب دوواوي إنباتات نوبه زنك أساس بعبد العزيز الحولي زمرح أطوغ حيليم مساقاقري منغس سودان حقي شريع أفريسو كاب هايمانوت نتسال زخونم محدار كساب زوج نابتي أمانغو منغسن حيالو تقامتي ودباتن أطوغات حيلتاتن أب جواز تختم سمع سلام سودان كام زيت سنبريو خمك المخونة أغميتو تسانيهم أب سودان كابشن شعات 283 سنة حيزو زيت تأوجو شريعام جنرال البشر أب شن شعات 289 بوتادراوي الوهنا بسلطان دحري ممسؤون 3 عامتات كاتسيليوم أمن تخرستنان كلمة وكلاوي إمنتات الزخونو أبدو باو سودان زركبو حزبتات نحق إسلاماوي شريعة بمقام كالسو تسانيحهم دحريم إلاي سرعت بشير قويمو زلو مساقاقر منكس السودان كلهم زيقاتات اتهاجر بمعرز ساتفو بوليتيكاوي هاجر مسرحن كابا هاجراوي تنتسلوهن مقلقالن ناستا 37 عامتات زتسان حقتات شريعة كأس بغس كالعلو يرألو بريزيدنت برازيل بولسونارو شدشتا كام منستراتو كايرون ساقيقون أتى بريزيدنت منستر قدات وطعن منستر مكل خالنة هاجر كاب سرحوم عليه بخالو السبات كايروم بريزيدنت بولسونارو بسنكتي آبا تحزا كورونا فيروس زريو شلالتنات أتى عم جمرتها الزنبرو هزبو تقبلت أبزح جيوان بايتها زبيتو يركب برازيل بسنكي آب تهاجر زلوه متأنا سفيح لبدا هوسبيتالات تهاجر ملايين كم زلوه خنقر تسانيحيوم أب تهاجر كساب حجي للي 300 شح سبات بكوفيد 19 مويتة معلوم للي 10 مليون سبات كاه بكورونا فيروس تلقيفهم أتى بريزيدنت أتوان وشبان نزبلو أمرات بتريو زكاوم نسو أتوا أنت أوجو ساب للي بكوفيد بتقطبو وتأجمات كتكع كام زخليو زماغوت مس بريزيدنت بولسونارو طبو ركب زنبرو منستر وصاو قدات زنبره إيرنسي أروجا أبزح لفسمون برازيل أب عالم زلوا تقبلنا
ተቐባልነት ድሕሪ ምግላጽ ካብ ሓገግቲ ኣካላት እቲ ሃገር ተሪ ነቐፌታ ስለ ዝበጽሖ ብወለንቱ ካብ ስልጣኑ ወሪዱ እቶም ነቐፍቱ እቲ ሚኒስትር ጉዳያት ወጻኢ ብራዚል ነበር ብሰንኪ ልሕልሕ ኣካይዱ ብራዚል ምስ ቻይና ህንድን ኣሜሪካን ተሪር ዝምድና ስለ ዘይመስረተቱን ነቲ ዝነበራ ስለ ዘላሕላሓቶ ብራዚል እኹል ክታበት ካብ ምርካብ ዓንቂጾም ኢሎም እዮም እቲ ሚኒስተር ሕጂ ብሓደ ካርሎስ ኣልቤርታ ፍራንኮ ዝተባሃለ ሰብ ተተኪኡሎም ሚኒስተር ምክልኻል ብራዚል ዝነበረ ፌርናንዶ ኣዝብዶ ኸኣ ብዋልተር ሳውዛ ብራጓ ተተኪኡ ይርከብ ጀነራል ሉዊስ ኤድዋርድ ሓለቃ ስታፍ ክኸውን ከሎ ላዕለዋይ ሓላፊ ፖሊስ እቲ ሃገር ዝነበረ ኮማንደር ኣንደርሰን ቶረስ ኸኣ ሚኒስትር ፍትሒ ኮይኑ ተሸይሙ ፕሬዚደንት ቦልሶናሮ በሰንከቲ ኣብ ኮሮና ቫይረስ ዝነበረ ሰንኮፍ ኣተሓዛም ክኽሰስ ስለ ዝኽእል ንህላው ስልጣኑ ድፋዕ ክኾኑ ዝኽእሉ እዩ ሓርዩ ተባሂሉ ይግለጽ ፕሬዚደንት ብራዚል ኣብዚ ሚኒስትራት ዘቀያየሩሉን ካብ ስራሕ ዝስጎጉሉን ንማሩሉ ኳሮጋውን ሓድሽ ሚኒስትር ጥዕና ገይሩ ሸይሙ ወይ እቲ ሚኒስተሩን ክታበት ኮሮና ቫይረስ ዝኾነ ፋይዘር ካብ ኣሜሪካ ንኽረክብ ይጓየ ምህላው ገሊጹሎም ፕሬዚደንት ቦልሶናሮ ኣብ ውሽጢ 1 ዓመት 4 ሚኒስትራት ጥዕና ቀያይሩ ምህላው ይፍለጥ ብራዚል ክሳብ ሕጂ ክታበት ኣስትራዜኔካን ኣብ ቻይና ዘፍረ ኮሮና ቫይክንያ ትጥቀም ዘላ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም